ኣደ ትግራወይቲ ናይ ኤርትራ ኣይፈለጥኩን፣ ኣብ ኢትዮጵያ ስለ ዘለኹ፣ ኣብዚ ስለ ዘለኹ። ግን ኣደ ትግራይ ግን ካብ ሓደ ገዛ ክልተ ዘይሞታ የላን፣ ሓደ ዘይሞታ የላን። እና ይኣኽለና፣ ይኣኽለና ሞኒዬ፣ ይኣኽለና። በታ ትፈትውያ ጓል፣ ብሓንቲ ጓልኪ ንኹን። ሕጂ እቶም ፖለቲከኛታት ፍቕሪ ሃገር ሃሊኩም ኣይፈልጥ፣ ፍቕሪ ህዝቢ ሃሊኩም ኣይፈልጥ። በቃ ነቲ ዝመፀ፣ ነቲ ተዋሃበኩም ተልእኾ ንዕኡ ንኸተባልዑ፣ ሰብ ንኸተቃትሉ ንድሕሪት ኣይትብሉን ኢኹም ፖለቲከኛታት። ዮ፣ ዋትስ ኣፕ፣ ሰላም ሰላም፣ ዳሕና ዲኹም ጸኒሕኩም? ቅዱስ እየ፣ ተመሊሰ መጸ እኒአኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሎ ቪድዮታት እዩ። ሓደሽ ቤተሰብ ሃሊኹም ኩልኹም ሰብስክራይብ እናገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ተተመችኩም ላይክ እናገበርኩም ጀምሩ ኣሕዋት። እስኪ ንኸድ ኣሕዋት፣ እስኪ ከም መጀመሪ ቪድዮና ክኾን እስኪ ብዛ ዘለላ ሓንቲ ቪድዮና እስኪ ንርኣያ ኣሕዋት። ጋይስ፣ ሓደ ሓውና እዛ ስእሊ ብጽሑፍ ኣሰንዩ ፖስት ኢልዋ ኣሎ። እታ ስእሊ እሞ ንርኣያ፣ ናይ ሕቡሽ ኮመንት ከንብበልኩም እየ። ቁዙፍካ ንገዛ ምስ በጻሕና ነቦይ ርኢኻ ከይትስሕቕ ኢላትካ። ሕራይ ኢልካያ። ኣቦኣ ኸኣ እዚ ብ ስእሊ ንሪኦ ዘለና ኮይኑ ምስ ዝጸንሕ ብውሽጥኻስ እንታይ ኢልካ ምሓመኻዮ እያ ትብል። ኣብ እዝና ቅርብ ኢለ ኣቦኺ ናበይ ገጾም ጠሚቶም ኣለዉ ምበልክዋ። ናይ ኪያሮ ኣነ ሓሞይ ሸሊሕ ምበልክዎ ብውሽጠይ። ዋይ ሓሞይ ጨካን፣ ሰበይ ንስደት ጥርሑ ይወፅእ፣ ሓሞይ ከኣ ምስ መሬቱ ይወፅእ። ደጉ ደጉ። ጽሉል ግሂጹ ዝደርበየ ማንጎስ ይመስል። ማት ተፈጥሮ እዩ ሕደጉ ሓት፣ ማት ብተፈጥሮ እኮ ክሳብ ዝንቐልል ኣይንኽእል ሕደጉ። ሰላም ባባ ኩምብራዛ ትብሎ ሓደ እያ ክትወልድ። ወይ ጉድ! እስኪ ሓሳብኩም ኮመንት ላገለጽኩም ኣሕዋት ንቐጽል እስኪ ሚሊ። ንሕና ዘይትና ቀይርና እምበር ሰሊጥና ኢልና ዲና እንጀራና ትዓጽዎ ኣለኹም። ነሽነሽ ጌጋ መልእኽቲ ተመሓላልፍ ኣለኻ። እዚኣ ሸር በልሉ ነሽነሽ። ብቐዳማይ ሰሊጥኒ ተገላጊለ ሓንቲ ጸላም ሒዘ ኣለኻ ኣይነበርካ ሚሊ። ሕደግ ዶ ሕደግ ዶ ከምዞም እንትን ኣይትኾን እዩ ዝኻል። ህዋ ሕዚ ነሽነሽ እንታይ ገይሩ? ነሽነሽ ሰሊጥካ ጣዕላ በልካ ቀሪእካ እንታይ ኢላ ነሽነሽ ለሃማ ዓይነት ዜና ግን እዩ። በቃ ቡና መስተ ይገብረካ። እንታይ ጌርካ ነሽነሽ ሚሊ ሕደግ ሕዚ ለምፅያ እዛ ጓል። ህዋ። ሚሊ ሰሊጥዎ ድዩ ዝበሃል ዋላስ ሚሊ ኩንትራታ እያ ወዲያ እዛ ጓል። ዘይቲ ቀይሩ? ሚሊ ዘይቲ ቀይሩ እንተተባሂሉ ጽቡቕ ኣለና። ሚሊ ሰሊጥዎ ግን እዚኣስ እንደ የለኹላን። ደጊምካ ሕሰበላ በልዎ። ብዝኾነ ታብታብ ግበሩ። ሚሊ፣ ሚሊስ ከም ትሪኦ ዘለኹም እዩ። ማለት ንሕና ሰሊጥዎ ላልና እሱ ወይ ጉድ እስኪ። ኣብ ኣላ። ኣነ ሲ ንጉዳይ ሃገር እያ ገለ እያ ገለ ምስ በሉ፣ ሃገር ወኪልካ ኢኻ ምስ በሉ ስጋብ ዝዕለብ ዝሓልፍ ዘይብለ በቃ እንታይ ክገብር? ሃገር ወኪልካ ኢኻ በቃ እንታ ወዲ ከይተሕፍረና ኢሎም በቃ ስጋ ፍርንጭት ይሕመኒ። እንታይ ክገብር? መይተ። እምባሕ በል ሚላ። ሃገር ወኪልካ ምስ ኮይኑ ስጋ ፍርንጭትካ ትሕመካ መይታ። ሃገር ወኪል እየ ከይትሕሰቦ። ኣኽለኒ ኢላ። ኣፀዊዕካያ ሚድል ኢስት። ቻምፒዮን። ኢስት ኣፍሪካ ኣፀዊዕካያ። ደዊላትለይ you no come ኢላትኒ። No baby ኢለያ my egg is pain. ኣይ ሚሊ ሸላ ጸላም ሒዙ ይብሎ እዚ እስኪ። ኣከ እንታይ ቀጻዕልኪ? እንታይ ቀጺዕኩም? ኮልጌት ዶ ገብረ? ኣታ እንታይ ትገብርላ? ኣማራጭ የለን። መሬት ተንሰ ተገምጠላው። እንታይ ትገብርላ ትሕደግ እንዶ? ኣብዚ ተንሰ ተገምጠል። ኣብቲ ሃዳ። ኣረ ሕደጊ። እሺ ተገምጠል ሸላ። ያው ያው ስታይ ባግበረል። እንታይ ዓይነት እዩ ማለት? ጋይስ፣ እንታ ተባግበሩና። ተስእ እባ ተቐጻዕ ተገምጠል። ኣቲ ከመይ ገለ ክግምጠል? ብርእስኻ ተገምጠል። ተስእ። ከመይ ገለ ክግምጠል? እዛ ጓለይ ትፈትሕ እያ። እስኪ። Why? That is not good. That is my friend. ኣዛ። ኣታ ሸለግረፍ ነው ካሜራ ይቀርና። ወይ ጉድ። እስኪ ኖኪስ። ኣስማሚ ሸላ። እውይ፣ ስዕመላ፣ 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 ራይዋ። No kiss, no kiss, no kiss. No kiss. Why? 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 That is not good. That is my friend. ኣታ ሸለግረፍ ነው ካሜራ ይቀርና። ሸላ ሃሳስ ርእዮ። በቃ ካብ ጓል ምንም ይፈትሕ ኣሕዋታ። ካብ ወልፊ ተጠንቀቑ። ኣዕሩኽቲ የለዉ። ካብ ከነ ኣዕሩኽቲ ንስና ናበና እኮ ክልተ ሰብ ዘለና። ካብ ሓሙሽተ ሸዱሽተ ሰብ ክልተ ሰብ ተሪፉ። ትፈልጡ ዲኹም? ሞይቶም? ሓደ ተሓኒቑ፣ ሓደ ኣዲስ ኣበባ ከይዱ ማጫት ክሕተት 3 ዓመት፣ ሓደ 6 ዓመት ተኣሲሩ ኣሎ፣ እሱ ቦታ እትዮሞ። በስመ ኣብ። ማዕበ ከምኡ እዩ፣ ዓለም በሻ ሓፍተይ። ፋክት ኣነ ሓደ ሓደ ግዜ ዝጻረፍ ገለ ጠዊጀ ስለ ዝመጽእ እምበር እኮ ከምዚ ዘለኹ እኮ ኣይጻረፍን። ተኺበ እየ ዝመጽእ። ተኺበ እየ ሓመድ ገበድ ህዝቢ። ጉዳይ ግን ኤርትራውያን ጥራሕ ድዩስ ብሓፈሻ ኣብ ደገ ዘሎ ሰብ ከምኡ እዩ ዝገብር? ኣብ ደገ ዘለና ምላዳ ሆላንዲ ጸዓዱ ብምልእና 90% ከይሓሰኹ ብምልእና። ዋላ ናይ ኣሜሪካ እኮ እዮም ኩሎም ናይ ድራግ ገለ በቃ ይገርመካ እኮ እዩ ግን። ወልፊ ሕማቕ ኣሕዋታ ኣም ትሪኦ ዘለኹም፣ ዕንዱ ኣብ ዓዱ ይብለና ኣሎ እስኪ። ሆይ ሆይ መርሓባ። ኣታታ እዩ ከዲ ክኾን ነይሩ። ባላ እሰይ ባኻዊ፣ ሆይ ሆይ መርሓባ። ኣረ ረይዋ። ሽግ በለ መርዓዊ። ስደት ሕማቕ ኣሕዋት ማርያም። ሕዚ ከቐጢኑ። ረይዎ ኣዝክሮ ጉዳራ። ኧረ በስመ ኣብ። ኧረ ዕንዱ። ዕንዱ ርእይዋ ዲዛ ቪድዮ? ሕጂ ዶ ትሓይሽ ብሎክ ዘይብላ? እዚኣ ሓዳሽ እያ እዚኣ ለላ። ሰኺሩ እኮ እኒኦ ኣሕዋት ዝወዲ። እዋ፣ እምበይ ከቢድ እዩ። ሕቶ ቡን ኣብ ክንደይ ትኽፈል? መልሲ ስምዑ። ቡን ኣብ ክንደይ ትኽፈል? ቡን ዶ ትኽፈል? ምኽፋል ዘይኮነስ ቡንሲ ኣሽማት ኣለወን። ከምዚ፣ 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 ከምዚ ኢልካ ትጽውዐን። ኣይትፈልጦ ጀበና ምናምን ማለት እዩ። ኣርባዕተ። ኣብ ምንቲ ምንታይ? ናበይ ጠምቲ? ናበይ ጠምቲ እሞ፣ አ? ቀዳማይ፣ ካልኣይ፣ ሳልሳይ፣ ራብዓይ ተደሊኻ። ተዘይደሊኻ ግን ነው። ቀዳማይ፣ ካልኣይ፣ ሳልሳይ፣ ራብዓይ። ውድድር ዋንጫ ድዩ እዚ? ና ቡና። አ? ቀዳማይ እንታይ እያ ትብላ? እንታይ? እንታይ ይበሃል ቀዳማይ? ዝፈልሕ ቀዲምካ ቡና ተፍልሕ ቀዳማይ፣ እዚኣ ቀዳማይ ትብላ ማለት እዩ። ቀዳማይ ትብላ፣ ካልኣይ ትብላ። ምስ ሽዑ ምስ ተሰትየ ገለን ካልኣይ ግዜ ፍሊሕካ ካልኣይ ትብሎ። ሳልሳይ ክንደይ ትብሎ? ሳልሳይ ከዓ በቃ ምስ ተው ኣብ መወዳእታ ሰለስተ ሳልሳይ ትብሎ ማለት እዩ። ንቀዳማይ ቀዳማይ፣ ንካልኣይ ካልኣይ፣ ንሳልሳይ ሳልሳይ ትብሎ? ኣንታ ዘበነ ሕጂ ኾነ እዚኣ ንሓዳረይ ትኾኒ። እንዲዮም ዝብሉ፣ ንሕና ዲና ኣንስቲ ክንቅይር ወላ ንሰን ኢና ኣወዳት ክንቅየራ? በዓል ኣወል በረካ ደረጃ እዚኣ ኣይትፈልጥየን ኢኺ? ኣሳታትያ፣ ኣታ ኢና፣ እወ፣ ኣሳታትያ እዩ። ኣይትፈልጥ። ኣወል፣ ሳልሳይ ኣወል፣ ቀዳማይ። ኣወል ስዒድ ብቻ እያ ትፈልጦ። ሳልሳይ ኣወል? ና። ኣወል ክንደይ ይስራዕ? ኣይትፈልጦይ። ኣይትፈልጦይ። ካልኣይ፣ ቀዳማይ። ሳልሳይ። ቀጽሊ። ክሳብ 10 እውን ደረጃ ኣሎ። ቀጽሊ። ኣብ ክንደይ ይስራዕ? ካልኣይ። ካልኣይ። ኣወል ካልኣይ። ደረጃ ኸ? ቀዳማይ። ኣወል ካልኣይ፣ ደረጃ ቀዳማይ። ሳልሳይ፣ ዋይ፣ ዋይ። ሳልሳይ ደረጃ። ዋይ፣ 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 ዋይ። ጨጎራኻ ትለሓጽ ኢኻ። ዋይ፣ ዋይ፣ ዋይ። ሲላ ብግምት ናብ ቡን ክሰቲ ማለት እኮ እዩ። ሳልሳይ ደረጃ። ከምዚኣ ጓል ይምሓረና ኢና ንብል መቸም፣ ዋ፣ ከቢድ እዩ። ብዛዕባ እዚ ግንባረይ ግን ኣጆኹም በጃኹም ኣይትጽሓፉለይ። እዚ ግንባርኪ ካብ ህዝባዊ ግንባር ይዓቢ። ሓቆም። እንታይ ኣለዎ ህዝባዊ ግንባር ኣብዚ ቅድሚ ግንባረይ ደኣ? ኣብዚ ኖርማል ኢለኩም ይዕለም፣ ታዕሊም የካይድ፣ ተኹሲ የለማምድ ኖርማል። ኣብዚ ማለት እዩ፣ ወያነን ህግደፍን ኮይነን ኲናት ይገጥማ ኖርማል ማለት እዩ። ኖርማል ኣብዚ ማለት እዩ። መን ከም ዝስዕር እንድዒ ግን ኣብዚ ኖርማል ይገጥማ። እቲ ቦታ እየ ዝብለኩም ዘለኹ፣ ትፍትሑ ኣብ ግንባረይ ኲናት ኣይካየድን እዩ ግን። ሕደጊ። ከይዱ ውሽጢ ኣትዩ በቃ። ዋ። እስኪ ንቐጽል። ነብሳን ገለመሊኣን ሴንት ሜሪ እያ ትመስል። ኣምና ኣረጋዊ። ትኽእል እኮ ኢኺ እስኺ እኮ። ምስ ጫረ እንድያ ነይራ፣ ማናቱ ወልደላ። እሺ። ሽዑ እዋን ጫረ ተኻሲሙ ስጅኑ ድቅል። ኣብ ገዛ ቆልዓ ንዓይን ንኽሪንካዓን ጸዊዓ ቅበሩለይ ትብለና። ሓደ ሃለቃ በቲ ገዛ ሕልፍ ክብል ንዓ ኢልና ጸዊዕና፣ ነቲ ዝኸረበ ዕያል ተሰኪምና ንመቓብር። ጉድጓድ ተፋሒሩ፣ የእማን ኣኻኺብና ክንድኩሎ እናበልና፣ ኣውያ። ናይ ምንታይ ኣውያ? እታ ዲኡ ጽንሑ፣ ጽንሑ፣ ጽንሑ ጥራይ ትብል ካብ ርሑቕ። ኢሂ እንተበልካ፣ ነቲ ዝኸረበ ዕያል ገዲፍናስ ነቲ ዘይከረበ ኢና ኣንጠልጢልና መጺና። ሰበይቲ ብስንባደ ናብ ዓካት ከይትቕየር ዛርቲ በቃ። ኣንታ፣ ኣንታ፣ እዚ ኩሉ ጉድጓድ ክሳብ ትፍሕሩ ዝሞተን ዘይሞተን ምፍላይ ክስእኑ? ኣታ፣ ኣታ፣ ኣታ እዚኣ ገምጃዕ ጨሪምና ሱዚ ካራክተር ትኽእል ከማርያም። ነርና እንዳበልና ግን። ፓው። እስኪ ንቐጽል እስኪ ሓንቲ ደሳሪት ቪድዮ እኒኣ ናለቢባ። ምስላ ሓንቲ ደስ ዝብለኒ ኣላ ናይ ዓድና ክነግረኩም። ክንዲ ዝጠመኻዮ ኣይትኾልስ፣ ክንዲ ዝሓረቕካዮ ኣይትመልስ። እቲ ከይሓንቀካ፣ እቲ ከየጣዕሰካ እያ ትብል። ምኽንያቱ ስምዒትና ኣብ ምቁጽጻር ብጣዕሚ ሓያላት ክንከውን ክንክእል ኣለና። ምኽንያቱ መብዛሕትኡ ግዜ ሰባት ንጠፍኣሉ መንገዲ እንተ ደኣ ሃልዩ ኣዚና ስምዒትና እዩ ምስ ንኸውን እዩ። 20 ሰከንድ ከይጽመሙ ክብሉ 20 ዓመት ይእሰሩ ዝብል ኣበሃህላ ኣሎ። ከምኡ እውን ካብቲ ንጉስ ንላዕሊ እቲ ስምዒታቱ ዝገትእ ዓዲ የመሓድር ይበሃል። ፐው፣ እስኪ ነውፅእ። ደይት ወፅየ ሻሂ እንዳሰተኹ ምስ ሓንቲ ጓል መኪና ከም ዘይብለይ ብሽግለታ ከም ዘይብለይ ምስ ነገርኩዋ እንታይ ዳ ኢላትኒ? ጸገም የብሉን ብእግረይ ክኸይድ ኢላ። ድሕሪኡ ካብቲ እንዳ ሻሂ ድማ ገዲፋትኒ ብእግራ ከይዳ። ምስኪናይ። እስኪ ኣሕዋት ናይ መጨረሻ ቪድዮና ክኾን እስኪ ብዛዕባ ሞኒካ ሓደ ሓደ ቪድዮታት እኒው። እስኪ እቶም ቪድዮታት ርኢናዮ ንመለስ ኣሕዋት። ሕጂ እቶም ፖለቲከኛታት ፍቕሪ ሃገር ሃሊኩም ኣይፈልጥ፣ ፍቕሪ ህዝቢ ሃሊኩም ኣይፈልጥ። በቃ ነቲ ዝመፀ ነቲ ተዋሃበኩም ተልእኾ ንዕኡ ንኸተባልዑ ሰብ ንኸተቃትሉ ንድሕሪት ኣይትብሉን ኢኹም ፖለቲከኛታት። እዚ ስትሮ ንሕና ዘይብለና ክለ ንሕና ዘይብለና ክለ እንታይ ፖለቲካ ንፈለ። ንስኻትኩም እቶም ፖለቲከኛታት ትበሃሉ ግን ነዚ ህዝቢ ክተባልዕዎ ሰላም ከሊእኩሞ ዘለኹም እቶም ፖለቲከኛታት ትበሃሉ ኢኹም። እዚ ሳክት ኣብዚ ሁ ሁ ገለ ኢሉ እንታይ ተኣታ ይፈልጥ ወሪድዎ። ስለዚ እቶም ፖለቲከኛታት ቀተልቲ ሰብ በላዕቲ ሰብ ምዃንኩም ፈሊጥኩም፣ ሓሰውቲ ፕሮፓጋንዳ ውያን ምዃንኩም ፈሊጥኩም ንወላ ሓደ ንስኻትኩም ትፈትውዎ ህዝቢ የለን ኣብዚ። ፖለቲከኛታት ትፈትውዎ ህዝቢ የለን። ምኽንያቱ መትከል የብሎም፣ መትከል የብሎም። ሎሚ ኣብዚ ዝጸንሑ ነቲ ሓደ ዝስቐብልዎ ምኹ ምስ ኮይኖም ራስንኻ በሎ ጉተቶ ጉተቶ ነቲ ከዓ በሎ ጉተቶ ከይድሞ በጅሎ መጠቶ ብጀሎ መንጭቶ ተኾይንኩም ከዓ ንሕና ኣይንበጃጀል ኣይንመናጨት ኣይንበጃጀል ኣይንመናጨት ምስ ኩሉ ሰላም ከብር ኢና ወርድና። ኣነ ሕጂ ኣብ ተኽለ ምድሪ ኣይሕሱን እየ። በቃ ማለት ኣይንፋታ እዚኣ በቃ ሓቂ ኣይንፋታቶን ኢና። እግዚኣብሄር ግን ነቲ ዘልኦ ቂምን ጽልእን ዘሎ በቃ ኣልጊሱ ከም ንፋታቶ ግበረና። እዛ ሕጂ ናይ ሰላም ናይ ዕርቂ መጽያ ዘላሲ ዋ I love you so much ትገብረና ግበራ። ኣይሕሱን እየ ጻዕዳ ብገርህ ልበይ ዝነግረኩም ኣነ ተጓርዋኒ። ኣደ ትግራወይቲ ናይ ኤርትራ ኣይፈለጥኩን፣ ኣብ ኢትዮጵያ ስለ ዘለኹ፣ ኣብዚ ስለ ዘለኹ። ግን ኣደ ትግራይ ግን ካብ ሓደ ገዛ ክልተ ዘይሞተ የላን እያ፣ ሓደ ዘይሞተ የላን። እና ይኣኽለና፣ ይኣኽለና ሞኒዬ፣ ይኣኽለና። በታ ትፈትውያ ጓልኪ፣ ብሓንቲ ጓልኪ ንኹሉ፣ ዋላ ኣሕዋት ዘለኹም ኤርትራውያን፣ ዋላ ተቐያየምኩም ገለ፣ በቃ ቂም ግደፍዎ። በቃ ናብ ሰላምና ንመለስ። ይኣኽለና። ብእውነት እየ ዝብለኪ ሞኒ። ኣነ መስመራ፣ ኣነ ሲቲዝን ስለ ዝኾንኩ ኤኒታይም ክኸይድ ይኽእል እየ ነስመራ፣ ምንም ችግር የብለይ። ከይደን በፂሐ መፅአ እየ። ግን ሰብ ፍቕሪ ይደሊ ኣሎ፣ ይኣኽሎ፣ ጥሜቱ ይኣኽሎ። ናብራ ላዕሊ እዩ ከይዱ። ሞኒ ሓፍተይ፣ ኢትዮጵያ ብጣዕሚ ሰብ ጠሚዎ እዩ ዘሎ። ናይ ብሓቂ፣ ኣደ ትግራይ ትሕዝነኪ እያ። ናይ ኤርትራ ስለ ዘይፈልጥ እየ፣ ኣደ ኤርትራም ትሕዝነካ እያ። ውላዳ እያ ስኢና። እና ንሰላም፣ እዚ ምፂኽዮ ዘለኺ ሰላም፣ ፕሊዝ። እስኪ ኣሕዋት ብቻ እቲ ቪድዮ ከም ዝሪኢኹሞ እዩ። ሰላም ሰላም መስል የለ ኣሕዋት። ፖለቲካ ትሪእዋ ኣለኹም ማለት ትማሊ ምስቲ ኮይኖም ነገራት የባላልዑ ነይሮም። ሕዚ ለለ ብሓደ ኮይኖም ምስቲ ብቻ ፖለቲካ ቀይር እዩ ማለት ግላዊ ጥቕሚ እዩ። እና ንሕና እንታይ የድልየና? ሰላም ብለለናዮ ብሓደ ሰብ ብፖለቲካ ተመሪሕና ለይምውቃስ፣ ለይምፅርራፍ፣ ለይምቅትታል እሱ እዩ ዳኣኽለና። ላዕና ሰላም እዩ ለድልየና ኣሕዋት። ብልኻልናዮ ማለት ዘረኝነት ኣይህልየና፣ ኣይሃልየና። ዘረኝነት ማለት ከምዚ ዓሌታውነት ኣይሃልየና። በቃ ሰብ ሰብ እዩ። ሰብ ሃም ሰብ ተኾረኔካ፣ ሰብ ሃም ሰብ ትፈትየኔካ። ግን ግዴታ ትግራዋይ ስለዝኾነ ጸሎ የብልኻይ፣ ግዴታ ኤርትራዊ ስለዝኾነ ጸሎ የብልኻይ። ብቻ ሰላም የድልየና ኢለ ይሓስብ። እግዚኣብሔር ሰላም ክኾነና፣ ሰላም ለገብረና ኢለ ይምነ። እስኪ ኩልኹም ሓሳብኩም ኮመንት ለጻሓፍኩም። ዮ ጋይስ፣ ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ትመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።